سلامات كمي تخونو كمي لكم لمون كم تلمودوز محاراو ميديا أزرارو تزلو زعواتات كن رينا أنا حزبي قدميو آتينا مسمر رقيتنا أنا الدوب حاليثة صدوب حاليث شمنا حزبي تانكي كنا درونا كنا سبب سلطان بلتقنا بتيك توك كفكروا وعلو له زاغ فيسبوك تكاتاتل له فيسبوك يعرفوا ولا يا جزاوي ولا من يجلس سنحني عيد من اللي سلكا كويس سنا وسن زركب حزبات تግራይን ኤርትራን ጀሚሮም ዘለው ርክባት እንታይ ውጽኢት አምጽሎ እሺ ቤተሰብ እስቲ ከማፈት ቪዲዮ ከሆነና በዚያ እንጀምር አብይ አህመድ ኢሳያስ በድሕሪቱ ሽጉጥ ደቂኑ ናብ ትግራይ ክዋጋ ገይሩ ወንበር እሱስ መራሕኩም እዩ جنوسايد يفصمن قبل عليهم كتلنا نشتي عباراتك نحنا رأينا كنقرك خومي نتوقعي ناوي خاتوصلوا زلخ تايكو اللي مسلك رأينا دحنا تايكو لك هذا اللي مسلك أبتقرأ جنوسايد تفتصمي نحنا أكان إثيوبيا نهلنا لا لاونت كحلو زيغاتاتو كحلو ناي حقي كل عينت حلافنا تزنورو نا إثيوبيا منغستي ستيت مالت الحزبي العلاونت كم أول منغستي من يجلس عند تسوي الكوايد سنحني ومسلك سنحني عيد من اللي سلكا كويس إذا منغستي زي العلاونت تحسو نحزبات كبر تحسو تحلونا كل نجار كجبرنا تجبوا نا إثيوبيا العلاونت كتحس بعد غيره نا يدق حيلتات كموتو صويعو عدي مؤتيو بعلو جنوسايد فتصيمو توم حزبهم زموصو حيلتات جنوسايد قبل علينا فتصيمو جنوسايد كفتصمون كلو دما حاسوت اياتون انابله بخبري بقرعت او توكلت حزبي ززارب زنبره مرحي ايو سلازي افت جنوسايد نا ኢትዮጵያ መንግስት جنوسايد ፈጽሙ ና ኤርትራ መንግስት جنوسايد ፈጽሙ ና አምሃራ ኃይልታት جنوسايد ፈጽሙ አውዘ ፈረላ የለን ሰላም መጽ ከመገር ታዲያ جنوسايد ፈጽሙ ለይተሉ አካላት ሰላም ትብላለህ ተታገራት አዳም ጸንዲ ኩድማ ሰላም መጽ جنوسايد ተፈጸመልከ አካልኮ ብዛዕባ ፍትሕ ብዛዕባ ተሐታትነት ብዛዕባ ሁሉ ተረጋግጽ ኣብ ክል ሰላም እዩ ውዕል ፕሪቶሪያ ተፈሪሙ ውዕል ፕሪቶሪያ ዘፈረምና ምስ መንግስት ኢትዮጵያ ንምንታይ ዲና ፈሪምና መንግስት ናይ ትኩናት በዓል ዋናስ መንግስት ኢትዮጵያ ምዃኑ እዩ ዘርኢ ከም ካልኦት ሓይልታት ተዓዲሞም ዝመጹ ተዓዲሞም መጽኦም ኣይሕተቱ ማለት ኣይኮነ እንታይ ይብለካ ኣለኹ መስለካ ትናይ ውሽጢ ናይ ትግራይ ፖለቲካ ንዓናሞ ግደፈልና ብውስን መልክዑ ግን ነጊረካ ክሓልፍ أنا زلعلك عزلخو أوعل أبدو أفريقيا بريتوريا حواحتن منجستي إثيوبيان وعلي أسيرو وعلي مس أسيرو كل يوم يسمعوا علو زبهال أو تجراي كزياو من محدار تتعيشوا إذا كزياو من محدار وانا تلوخو من محدار وني منجستي يكونه وانا تلوخو تايو جزءاتي ملس تمازابلتي ملس تناي وعلي بريتوريا اسم معنت مفتصامي سلازي بوانا نت تجراوي أو كيندا أو معقوبي خويلو زبلع زلو نوع خي يشجر كلاش عيزو حلو زلو ناي فيدرال منغستي هكذا خوين ويعزم لك الله سلازي فيدرال منغستي سي بدليتو ناو تدارو ناو شجيرنا تجزات تملسو مرصا تغيرو منغست خهلو تجراي كترغاغا باغن دليتن يولون تحقسو سو ازي كيفصمه ጌታቸው ረዳ ይሁን ጻድቃን ይሁን ወዶ ወረደ ይሁን ደብረጽዮን ሲ ብድጊሉ ነተከዘኽ ሸግር አይኽእልን አካል ትውዕል ዝኾነ ፌደራል መንግስቲ ናብነት ከነግረካ ምዕራብ ትግራይ ዘሎ ዕጡቅ ዕጥቂ ሕጋው ዘይኮን ዕጡቅ ኣሎ ንዙ ዕጡቅ እዚ ከፍትሕ ዝግቦ ነመን ይመስለካ ናይ ኢትዮጵያ መንግስቲ ተው ዘሎ እዚ ሕጋው ምምሕዳር ከፍርስ ዝግቦ ናይ ኢትዮጵያ መንግስቲ ምስ ናይ ትግራይ መንግስቲ ኮይኑ ጸጽታ ክቢር ተመዛበልቲ ይምልስ ምስ መለሰ ብድሕሪኡ ትግራይ ምስተረጋገአ መረጻ ይካየድ አካል ኢትዮጵያ ይሆን ትግራይ አካል ኢትዮጵያ ከይገበርካ አካል ኢትዮጵያ ከይገበርካ ኣብ ትግራይ ኤርትራን ኩናት ክትውልዕ ምድላይ እዚ بقطتا نتزيتفق حزب خططفو بنتغراويون ኤርትራውን خططفو زعلمه ናይ ዓብይ ፕሮጀክት እዩ እዚ አውዚ ድማ ምስ ፕሪቶሪያ ተተሓሒዙ ባይዘወይ ኣብ ትግራይ ፖለቲካው ቁልውላው ነይሩ ኣብ ትግራይ ብዝተፈጠረ ኣፈላላይ ተጋሩ ሓይልና ተዳኺሙ ክኾን ይኽእል እዩ ናይ ምድራር ዓቅምና ወሪዱ ክኾን ይኽእል እዩ ምንም ሕተ ይውሉን ብሓደን ብክልተን ግን ዓብይ ተሓታቲ እዝለካ ኣለኹ
እሺ ከም ትሰማዕኹም ይመስል ናይ እዚ ዘለኩም ሓሳቡን ኣብ ኮመንት ክትቡ ትኽእልኩም እዚ ናይ ቤተሰብ ናፍቲ ዝቕፅል መደበይ ክወስደኩም መስጉን ዶክተር ደብረጽዮን ዝበለኒ ተኸታቲልና ንመለስ ዝርከቡ ህዝብታት ትግራይን ኤርትራን ጀሚሮሞ ዘለው ርክባት እንታይ ውፅኢት ኣምፂሎ እዚ ንምብራኽ ዝግበር ዘሎ ስራሕቲ ተሃለዉ ምስ ጎረባብቲ ክልላትን ሱዳንን ርክብ ህዝብን ህዝቢ ብጥንኻር ዝግበር ዘሎ ስራሕቲ እንተሃለዉ ገረም ማለት ሕዚ ዘሎ ኩነታት ቀድሚ ምግላፅ እቲ ምስ ኤርትራ ተኣሳሰረ እንታይ መወገሲ እዩ ጎረቤት ምዃኖም ፍሉጥ እዩ መውግእ ምንበርና ይፍለጥ እዩ ብዙሕ ጉድኣት በፂሕና እዩ ምስ ናይ ኤርትራ ምስ ናይ ኢትዮጵያ መንግስቲ ይኹን ምስ ካልኦት ሓይልታት ኮይኖም ዝፈፀሞ ወራር ዝርዝሩ ይፍለጥ እዩ ስለዚ ምስታ ስምዕ ፕሪቶሪያ ተኣሲርና ተጀሚሩ ዝነበረ ከይዲ በቲ ስምዕ ፕሪቶሪያ መሰረት ወረድ ክወፅእ እዩ ካብ ኩሉ ኤርትራ እውን ዝሓዝዎ ቦታታት ምስኦም ብሓቢሮም ኣሎ ይሰርሑ ግን ዝሓዝዎ ቦታታት ስለ ዘለው እቶም ናይ ማሕራ ዕጡቃትን ዝሓዝዎ ስለ ዘለው ያው ተደሪቦም ዋላ ይኮኑ ማለት እዩ ንሳቶም ይውፅኡ ስለ ዝተባሃለ እቶም ካልኦት ሓይልታት ብዘይካት መከላከያ ብተደጋጋሚ ኣውፁና ንኩሉ ወራሪ ዝበሃል ሓይሊ ላፍታ ናይ ስምዕ ፕሪቶሪያ መሰረት ናፍቲ ናይ ኣፍሪካ ሕብረት መድረኻት ብፅሑፍን ብቃልን ብተደጋጋሚ ኣብተን ዝሰራሕና ኣለኒ ይቐርብ ነይሩ ኣብታ ቀፃል ክትረኸብ ተላ ክትጋመገም ድያ ዝተሰርሐ የለን ናልካ ትኸይድ ማለት ኣይወፁን ህዝቢ ነው የተመለሰን እናተባሃለ ወይ ዘተ የተጀመርኩም ትነልዕሎ ማለት ሪፖርት ከም ዘሎ ዝቐርብ ተገብረ ርክባት ተልዩን ተገብረ ፍልይ ዝበለ ተፈፀመ እንተሃልዩ ተኣሰረ ወይ ጉድኣት ዝበፅሑ እንተሃልዩ ኩሉ እናተገለፀ እዩ ዝኸይድ እንታይ ነይሩ መልሲ ዳርጋ ብተኸታታሊ ተናን እውን ተሳተፍ ኩሉ እንድሓር ማለት እናንተ የሆነ ሓላፍነት ስለ ዝነበረ ነቲ ብዛተይ ኣካል ዝመርሑን ስለ ዝነበርኩ ኣብ ቦትኦም እዮም ዘለው በቲ ስምዕ ናይ ቀደም ናይ ዶብ ስምዕ መሰረት ኣብ ቦትኦም እዮም ዘለው ንስኹም እውን ዝወሰንኩሞ እዩ ቀደም ኢህዴግ ዝወሰነ እዩ ዳርጋ እንታይ ትብሉና ኣለኹም እዩ ዝወፅእ ሰብ የለን ናይ ኤርትራ ዝወፅእ የለን ወረ ሰጊሮም እዮም ካብቲ ግዛዕ እውን ኣብቲ ሓደ ንሱ እውን ብኣግባብ ይኾን ዘሎ ዲፕሎማስያዊ መንገዲ ብዘተ እዩ ንሱ ይኾን ዘሎ ስእለ ሒዘዮ ሰይበሃል እሱም ብዘታ ኮነ ኣለዎ ድሓን ክነፅንዖ ኢና በቃ እዚ ነፅንዖ ኢና እዩ ስለዚ ብፌደራል መንግስቲ ክስራሕ ዝግብኦ ስለዘይተሰርሐ በቲ ናይ ስምምነት ፕሪቶሪያ መንገዲ ናይ ኣፍሪካ ሕብረት ስለዘይተፈፀመ እሺ ከምቲ ሰማዕኹም ይመስል ናይ ዶክተር ደብረጽዮን መልእኽቲ ዘለኩም ሓሳብ ሕዚ እውን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ እስቲ ናፍቲ ዝቕፅል መደበይ ክወስደኩም ዝወደቃይ ዝሕበር ዘሎ ብጣዕሚ ዓቢ ዜና እዩ ንስርዓት ብልፅግና ከዓ ንምንታይ እዩ ዘርዕዶ ንምንታይ ዘፍርሖ እንድሕር ኢልና እተን ስራሓት ድሮናት ሎማዓት ወዲቐን ዘሎ ስራሓት ኣዘርባይጃን ኮይነን ማለት እዩ ካብቲ ቀንዲ ብዙሓት ድሮናት ካብ ኣዘርባይጃን ገዚኡ ከም ዘሎ እዩ ዝሕበር ስርዓት ብልፅግና እዚአን ክህረማ እንድሕር ክኢደን ተጋሩ ከዓ ኣብ ዝመፅእ እንታይ ክመብርዮም ንኤርትራ ግን ኣይትሕሰብዎ ኤርትራ ኣይትሕሰብዎ ሱዳናውያን ከምዚ ገይሮም ዘውደቕዎን ናብ ኤርትራ ሳይትሕሰብዎ ካብ ኣዲስ ኣበባ ከይተበገሳ ከምኡውን ከባቢ ኣላማጣ ናብ ትግራይ ከይኣተዋ ሓይልታት ምክልኻል ኤርትራ ንፀጥሐን ምዃኑ በዚ ኣጋጣሚ ክንሕብረኩም ንደሊ ማለት እዩ ምዝ ከዓ ዝተሓሓዝ ማዕረ ክንደይ እዚ ኩነታት እዚ ንስርዓት ብልፅግና ኣርዒድዎ ማዕረ ክንደይ ከብዱ ሓቂፉ ከም ዘሎ እዩ ዘርእየካ ዊች ሚንስ እቲ መንግስቲ ናይ ሱዳን ብመንግስቲ ኤርትራ ከምኡ ከዓ ብናይ ግብፂ ደገፋት እንዳተገብረሉ ኣብ ዝተፈላለዩ ኣጋጣሚታት እውን ላዕለዎት ሰበስልጣናት ናይ ግብፂ ይኹን ናይ ኤርትራ ርክባት ኣብ ዘካየድሉ እዋን ብምሉእ ደገፍ ንህዝቢ ሱዳን ክሕግዙ ምዃኖም ቀዳማይ ሚኒስተር ናይ ወፃኢ ጉዳያት ናይ ሱዳን ኣብ ኤርትራ ዑደት ኣብ ዝገበረሉ እዋን ክቡር ፕሬዝደንት ሃገር ኤርትራ ኣቶ ኢሳያስ ኣፈወርቂ ኣብ ጎኒ ሱዳን ምዃኑ ኣረጋጊፁ ነይሩ ዊች ሚንስ እዚ ከዓ ርዱእ ነገር እዩ ስለዚ እዚ ነቲ ስርዓት ብልፅግና ማዕረ ክንደይ ድቃስ ዝኸለ ማለት እዩ እዘን ድሮናት ክንደይ ይዋግአን እንድሕር ኢልና ዋላ ኣብቲ ጎግል ኣቲኻ እንድሕር ሪኢኸን
بتعم خبراتين خود قال كون دي حسابي لو ما عندك ودي قناه لا مالتي تاملاخ كل جزء املاخ مسوب ساعات نايتوم ابز حلفوان لعل حموش شيح سوداناويان بتملكته ላይ بچفጫፍ بمكينا እንዳረጎጹ ጥኑሳትን ሕሩሳትን በዝጋጣምኻ አልቡርሃን ክብሪ ግቦ ካብቲ ቦታ ሃዲሞም ኣብ ምዕቆቢ ርሕቕ ኢሎም ተዓቂቦም ዘለው ሱዳናውያን ሎማዓንቲ በፂሕዎም ነይሩ አልቡርሃን በዝጋጣ እሺ ቤተሰብ ከም ትሰማዕሞ ይመስል ናይዚ ቪዲዮ ዘለኩም ሓሳቡን ኣብ ኮመንት ክትቡ ትኽእሉም እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም ምስጉን ኣወል ስዒድ ዝገበረ ቃለ መጠይቕኒ ተኸታተልና ንመለስ አይሊ ስርዓት ብልጽግና ዝገብሮ ዘሎ ጅሃራን ፈኸራን መንግስቲ ኤርትራን ሰራዊት ኤርትራን ዘለዎም ወታደራዊ መሳርሕታት ዘለዎም ወታደራዊ ሓይሊ ዘለዎም ፖለቲካዊ ሓይሊ ወግሕ ፀብሐ ናብ ሚድያ እናወፁ ዘይጀሃሩ ፖለቲካዊ መራሕትን ወታደራዊ መራሕትን ከም ዘለዎ ከዓ ይርአካ لا إرتاح حزين قاسم قلبتو قاز حزبي قازو واز حزبي وازو ክቡር ጀነራል ኣብ ማሕበራዊ መራኸቢ ጌሹ ኩሎ ይተመልሰን ገለ መለስ በልዘሉ ኩነታት ፈኸራታት አሉ ሓንቲ ቃል ግን ክትዛረብ ሰሚዕና ከንፈልጥን ኢና ሞ ትከታተል ሊኻ ማሕበራዊ መራኸቢ መራኸቢታት ማግበረል ከንሕል ስራሕ ዘሎ ኮይኑ ስለዚህ ሓንቲ ቃል ሳያመልሳ ዝዛረቡ ቶም ግዜ ዝረኸቡ እዮም ቶም ግዜ ዘይረኸቡ ካ ስራሕ ኣለዉ ማለት እዩ ታኒና ክቡር ጀነራል قلبتو قاز حزبي قازو واز حزبي وازو ጀነራል ተኽለ ሰበስልጣን ብልጽግና ቲክቶክ ክፍክሩ ውዕሉሎ ዛኸ ፌስቡክ ትከታተሎ ፌስቡክ ያርጉልን የጊዜው ላይ ስራይኩም ትሪያት ራይና ስለዚህ የለን ጀነራል ተኽለ በዓል ጁላ በዓል ዋጫ ባህርን መሬት ክንወስድ ኢና እንዳመሉ ንስኹም እንተው ሓደ ዋላ አይትፍክሩ እንዲኩም ባህርን መሬት ህዝቢ ስለዚህ ችግር የለም ህዝቢ እንዳራዚዝና ትራይና ናንሰራ አራይ ጀነራል እኔ ላይ ጀነራል ባባ لقات قلبتو قاز حزبي قازو واز حزبي وازو بقاك نمريتو እሺ ቤተሰብ ከም ትዝራኹም ይመስል ቪዲዮ ዘለኩም ሓሳቡን ኣብ ኮመንት ክትቡ ትኽእሉኹም እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም ብኻልእ ቪድዮ እስካዕ ንራኸብ በብዘለኹም ይምችኹም እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ ቤተሰብ ይመችኹም شر أسي شر لايك شر أسي شر لايك شر أسي شر لايك شر أسي